ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪት ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ልቢ ዝትንክፍን መሕዘንን ናይ ፍቕሪ ዛንታ። ተወሊደ ዝዓበኹሉ ኣብ ገጠር እየ። ሕዚ ግና ዝነብረሉ ኣብ ዓዲ ዓረብ እዩ። ካብ ገጠር ናብ ኣዲስ ኣበባ ዝመጻኹ ዘመድ ከምህረኒ ኢለ እየ መጽየ ነይረ። ይኹን እምበር ምስዚ ዘመደይ ክንሰማማዕ ኣይከኣልናን። እዚ ዘመደይ ብጣዕሚ ሃፍታም እዩ። በዚ ምኽንያት እውን ቤት ጽባቐ እዩ ከፊሉ ዘምህረኒ ነይሩ። ሰበይቱ ምውላድ ስለ ዘይትኽእል ስለ ዝነበረት፣ በዚ ምኽንያት እቲ ዘመደይ ዝበልክዎ ንዓይ ተመነየኒ። ንዓይ ካልኣይቲ ሰበይቱ ገይሩ ገዛ ገዚኡ ንበይነይ ከንብረኒ ነበረ ድሌቱ። ኣነ ግና ነዚ ነገር ህልናይ ኣይተቐበሎን ነይሩ። ምስ ዘመደይ ከምዚ ዓይነት ሕማቕ ግብሪ ክፍጽም ኣይደለኹን። ስለዚ ማንም እንተይረኣየኒ ጠፊአ ኣብ ካሊእ ሰፈር ተኻርየ ሕዚ ዝረኸብክዎ ህይወተይ ዘመሰቓቐሎ ብገናሒ መኪና ናብርኡ ዘመሓድር ኣፍቃሪየ ተፋሊጠዮ። ኣብቲ እዋን ተቐራሪብና ክሳብ ዝተፈላለናሉ እዋን ንሱ ብጣዕሚ ደስ ዝብል ሰብ ነበረ። በቃ ኣብቲ እዋን ንሱ ንዓይ ዝተፈለየን ፍሉይን ናይ ፈጣሪ ውህብቶይን እዩ ዝመስለኒ ነይሩ። ሓደ እዋን ከም ኣጋጣሚ ናይ ኮንዶሚንየም ዕጫ በጺሑና፣ ነቲ ገዛ ኣካሪና፣ ንሕና ድማ ቅንስ ዘበለ ገዛ ተኻሪና ንነብር ነይርና። ብኸምዚ መንገዲ ን3 ዓመት እንትንነብር፣ ንሱ ብተደጋጋሚ ወረቐት ንፈርም፣ ሓዳር ንግበር እናበለ ይጭቕጭቐኒ ነበረ። ሓዳር ከም ምግባር መስሪትና ኢና፣ ግና ወረቐት ኣይተፈራረምናን ነይርና። ኣብዚ ሰዓት ኣነ እውን ሕራይ ኢለ ወረቐት ተፈራሪምና፣ ግና ዋላ ከምዚ እንተኾነ፣ ሕጉሳት ዋላ እንተኾንና፣ ንመሓዳደረሉ ቅርሺ ግና የብልናን። ንሱ ገናሒ መኪና እዩ። ገናሒ መኪና እንትኽወን ድማ ትረኽበሉን ትስእነሉን ግዘ ኣሎ። እዚ እውን ኣይተረፈን። ኣብዚ እዋን እቶም ዘስርሕዎ ካብ ስራሕ ምስ ኣውፅእዎ፣ ኣብዚ ግዘ ንበልዖን ንሰትዮን ክንስእን ጀመርና። ነዚ ፍቕርና ኢለ ብዙሕ መስዋእቲ ከፊለ እየ። ዘለውኒ መጋየፂ ሸይጠ እየ። እንዳ ሰብ እውን እናተመላለስኩ ክዳን ሓፂበ እየ። ድሕሪ እዚ ግና ሓደ ሓሳብ መፂለይ፣ ንምንታይ ዓዲ ዓረብ ከይደ ቁሩብ ቅርሺ ዘይሰርሕ ኢለ ኣማኺረዮ። ምስቲ ዝነበረና ፀገም ነዚ ሓሳብ ክቕበሎ ግዘ ኣይወሰደሉን። ሕራይ ኢሉኒ። ናብዚ ናብ ዘለኽዎ ኩዌት እውን መንገደይ ገበርኩ። መዓልታዊ ንደዋወል ኢና። ኣነ ኣብዚ ኮይነ ሰሪሐ ብዝሰደሉ ቅርሺ ገዛና ክምእርግ ጀሚሩ። ኣብዚ ግዘ ናብ ዓደይ ክኸይድ ብጣዕሚ ድሌት ነይሩኒ። ግና ድማ ክሳብ መዓዝ ናይ ሰብ መኪና ይሕዝ ኢለ ቁሩብ ዓመታት ሰሪሐ መኪና ክገዝኣሉ ከም ዘለኒ ሓሲበ። ግና ንሱ ኣነ ብዝልእኸሉ ቅርሺ ንሱ ካሊእ ነገር ምግባር ጀሚሩ እዩ። እዚ ግና ንዓይ ዝተዛረበኒ ሰብ የለን። ንኸይጥርጥር እውን ኩሉ ሻብ እንትድውለለይ ሓድሽ ጠባይ ኣይረኣኹሉን። ስርሐይ ወዲአ ናብኡ ኸይደ ጽቡቕ ናብራ ንኽንነብር እዩ ድሌተይ ነይሩ። ዝገርመኩም ኣብዚ እዋን ንስድራይ ሕርካም ልኢኸሎም ኣይፈልጥን ነይረ። ግና ኣነ ልክዕ ናብዚ ምስ መጻኹ 6 ወርሒ ከይመልአኒ እንተሎ ንሱ ካሊእ ጓል ምልማዱ ብወረ ሰብ ሰሚዐ። ብሓደ ተኻሪና ንነብረሉ ዝነበርና ገዛ እቶም ዋና ገዛ ብጣዕሚ ለዋሃት እዮም። ንኽልቴና ክፈትዉና መዓት እዮም ነይሮም። ሓደ እዋን እዞም ኣካረይተይ ናባይ ደዊሎም ገዛ ይለቅቕ ምህላው ተዛረቡኒ። ኣብዚ ሰዓት ምኽንያት መልቀቒኡ እንትሓቶ ንስኺ እውን ትመጺ ስለ ዘለኺ ስፍሕ ዝበለ ገዛ ተኻርየ ክጸንሐኪ ኢለ እየ ኢሉ ተዛረበኒ። ዋላ ብዚ ሓሳቡ ሕጉስቲ እንተዘይኮንኩ ተሰማሚዐ። ከምቲ ዝበለኒ ድማ ኣብ ካሊእ ገዛ ተኻርዩ ምንባር ጀመረ። ዝገርመኩም፣ ኩሉ ሻብ ብሕልመይ ዓራትና ተሰይሩ ይርኢ ነይረ። ካብ ናይ ቀደም መካረይተይ ሰበይቲ ተደዊሉለይ፣ ከምዚ እውን በላኒ፣ ሰበይቲ ከም ዘለቶ ተዛሪበናኒ። መዓዝ በዘ ኣቋሪጹ ኮይኑ ቆልዓ እውን ከም ዘለዎ ሰሚዐ። ሓደ መዓልቲ መሓዛይ ደዊላ፣ "እንታይ ኮንኩም ዲኹም? ተባኢስኩም ነይርኩም ዲኹም? በዓል ገዛኺ ቀዳም መዓልቲ ብድሙቕ መርዓ ተመርዕዩ እኮ" ኢላ መርድእ ተዛሪባትኒ። እቲ ብጣዕሚ ዝገርም ነገር ከም ዘፍቅረንን ብዘይካይ ካሊእ ጓል ከም ዘይጥምትን ክሳብ ቀዳም መዓልቲ ይዛረበኒ ነይሩ። ካሊእ ይትረፍ፣ ቀዳም መዓልቲ ውሽጠይ ተረቢሹ ደዊለሉ። ደርፊ ምስ ሰማዕኹ፣ "ኣበይ ዲኻ ዘለኻ?" ኢለ እንትሓቶ፣ "ኣብ ናይ ዓርኩ መርዓ እዩ" ኢሉኒ ነይሩ እምበር ናተይ መርዓ ኣይበለንን። እዛ መሓዛይ ምምርዓዉ እንትትነግረኒ ኣብ ፎቕ ስለ ዝነበርኩ ደንጊጸ ተንከባሊለ ካብቲ ፎቕ ወደቕኩ። በዚ ምኽንያት እውን ኣብ ሰውነተይ ዓብዪ ጸገም በጺሑኒ። ድሕሪ ብዙሕ ሕክምና ህይወተይ ናብ ንቡር ተመሊሱ። ቀትርን ለይትን እንተይበልኩ ዝሰራሕኽዎ ቅርሺ ናብኡ እናለኣኽኩ፣ ሕዚ ኣብ ኢደይ እመኑ ኣይትእመኑ ተዓሪፈ ዕውርቲ የብለይን። ወለደይ ምዉታት እዮም፣ ግና ክልተ ኣሕዋት ኣለዉኒ። ኣብቲ ቅርሺ ዘለኒ እዋን ንኣሕዋተይ ክሕግዝ ከም ዘለኒ ዘኪረ ኣይፈልጥን። ሕዚ ዕድመ 27 ገይረ ኣለኹ። እዚ ሰብ ብዕድመይ፣ ብመንነተይ፣ ብቅርሸይን ብግዘይን ተጻዊቱለይ ከደ። እቲ ዝገርመኒ ነገር ድማ ኣብቲ ገዛ ናተይ ክዳን እንተይወጸ ምስኡ ትነብር ዘላ ጓል ከመይ ዓይነት እያ ይብል። እሞ ከም ናተይ ተመሳሳሊ ህይወት ዘለክን ኣጓላት ኣሕዋተይ ካባይ ተመሃራ። ንወዲ ተባዕታይ ቅርሺ ከይትልእኻ፣ ንወዲ ኢልክን ካብ ዓዲ ወጺኽን ግዘኽን ኣይተጥፍኣ። ካባይ ዛንታ ትምህርቲ ውሰዳ ክብለክን ይፈቱ። ኣብ ሕዚ ኣነ ብሰብ ዋላ እንተተኸበብኩ ግና ሰብ ምእማን ከቢዱኒ። ሓቀኛ ኣፍቃሪ ብኸመይ ክትፈልጦ ትኽእል? ሕዚ ኣነ ሰብ ዝፈትወንን ዘፍቅረንን ኮይኑ ኣይስምዐንን። ናብ ዓደይ ክኸይድ ዋላ እንተበልኩ መዕቐልን ቅርሽን የብለይን። ግዘይን ቅርሸይን ጠፊኡ እዩ። በቃ ብሰንኩ ኣነ ተጎዲአ እየ። ናብ ዓደይ ክኸይድ ይሓስብ እሞ እንታይ ክገብር ናብ መን ኢለ ይሓስብ። ምኻድ ድማ ይጸልኦ። ሕዚ ኣነ መሓዙተይ ተመርዕየን ወሊደን እንትርኢ ውሽጠይ ይጉዳእ። ኣነ ናቱ ህይወት ክልውጥ ኢለ እምበር ናብ ዓዲ ዓረብ መጺአ ንባዕለይ ግና ኣብ ዓደይ ተዝሰርሕ ነይረ ምንም ነገር ኣይምተጸገምኩን ነይረ። ኣነ ንእኡ ኣብ ዝረኸብኩሉ ግዘ ምንም ነገር ኣይነበሮን ነይሩ። ሕዚ ግና ገዛና ደሚቑ ነይሩ። ምኽንያቱ ኣነ ኣብዚ ሰሪሐ ዝረኸብክዎ ቅርሺ ምንም እንተየትረፍኩ እንትልእኸሉ ዘመናዊ ናይ ገዛ ኣቑሑት ኣማሊኡሉ እዩ። እሞ እንታይ ዋጋ ኣለዎ? ንሱ ብናተይ ቅርሺ ደሚቑን ማዕሪጉን ተመርዕዩ ወሊዱ ውላዱ እንተዕቢ፣ ኣነ ግና ማዳ ብማዳ ኮይነ ንበይነይ ይነብር ኣለኹ። በጃኹም ኣብ ውሽጢ ዓድን ኣብ ደገን ዘለኹም ኣሕዋተይ ዝገብሮ ጨኒቑኒ እዩ ዘሎ እሞ በጃኹም ሓሳብ ርእይቶኹም እውን ኣብ ናይ ኮመንት መጽሓፍ ቦታ ግደፉለይ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ እንታይ ትመኽሩኒ ዝብል ዛንታ እዩ። እሞ ናይ ማኪ ሚድያ ተኸታተልቲ፣ ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉልና። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። የቐንየለይ።